بسم الله والحمد لله والصلاة والسلام على رسول الله صلى الله عليه وسلم. نبي محمد صلى الله عليه وسلم نمنتاي إيوم كابحانتين اللعلي تمرعهم ويكال كدان أسيرهم. نبينا محمد صلى الله عليه وسلم ودي 25 عمت من إسي مسكونو إيوم بعصرت 15 عمت اتبلت كل تجيزي تمرعاز تفتحت نخدجاز تمرعو كساب هيوتا زحلف دما كالئيتي سبيتي كيئتو مسأة نعسران 25 عمتات حبيرم تانيحم أبسوسان 25 عمتا دما بومت تفلاتهم ناي كديجا موت أب حزن أو دوم أبو طالبن كديجان بموت مستفليوم نبينا صلى الله عليه وسلم أزيو حزينوميم اتشعر عمد أب اسلمنا تاريخ ناي حزن عمد تباهيلو يفلت صلاتي اسلمنا كمتي زونجلو نبينا محمد صلى الله عليه وسلم والفنيا تزغنو نيرم من إسين كلو مسكاب تعبي أرجيت سبيتي تراي تعقيبهم منبردو والفنيا تزغنو نيرم قال سوسان 15 عام بمماتا محزونو دو نيرم ويس شعو دنقل كأتو نيروم كاب مجمرتو اون فقادو من وسانو من دو ايكونن مس ازيا بعد ما اتبولتم سبيتي زاتو نبينا محمد صلى الله عليه وسلم بجك عائشة نقول نستمرعون سبؤتن زموتون ويدما تمرعين استفتحائيا نبينا محمد صلى الله عليه وسلم لعل حنت ممرعو زجمورو نيش ما قلن عدمه مسبتصحو ايوم مبزحتي ان انستي قال كيدان زأسرو لن عدمه زدافعان ايان نيرن كديجة رضي الله عنها دحر مماتا بينهم انكولو قولا بنت حكيم متيئة نخمرعو حتتتم بخمزي تمزجيبو قالو كاب عائشة كم تمحلالفه كديجة مسموتت عثمان بن معازن سبيتي قولا بنت حكيم بن القوس أبما كان كلو ني الله لؤخ أي مرعون دو إلاتم نمن إلوموا انت دليوم دنقل انت دليوم كأس تفتحت إلاتم مانيا اتي استفتحت إلوما سودا بنت زمعة برقص بأخم أمينة نسخم زلخم مؤمنتها تختل بلتم كيدمو نمرعا 5 دليا نيجيريا إلوما ناب سودا جزا خيدا سودا بسرات علني كمز زبلز تبارخن ጽቡቕ ነገር ናብ ገዛኹም ኣትዩ ናይ ብስራት ኣለኒ ኢላታ እንታይ ኢላታ ምስ ሓተተታ ናይ ኣላህ ልኡኽ ሰለላሁ ዐለይሂ ወሰለም ናባኺ ንመርዓንኻ ሓተኪ ሊኢኾምኒ በለታ ፈተኹ ተቐበልኩ እተውሞ ነቦይ ንገርዮ ናይ ኣላህ ሰላምን ሰላትን ኣብ ልዕሊኦም ይስፈኖም ንሰውዳ ተመርዕዋ المعجم الكبير طراز 24 قد 3 كابزي مزقب نردو نبي محمد صلى الله عليه وسلم دنقل ويستمرع استفتحت زبل من رجع أقرب لهم كله اندقنا زمرتو تمرع استفتحت سبيتي إنيرو من رجعهم بمرعا مخنيات كونجلوهم زقايو وقنات سقاو سميعيت مروايو زبهال سب تمرع استفتحت سبيتي كديجة كونه سودادو يمرت ويس دنقل نبينا محمد صلى الله عليه وسلم قن أب 5 عمتهم نخلع جيزي استمرعو قال 5 عمتا ويزرو سودا أنيرا دحرز دما نسلمنا متأنا خري إلهم بستفالا لي ملكو مرعا فتيموميم صلاة اسلمنا نبي محمد صلى الله عليه وسلم بزح أنستي قال كيدان أسيرو سقاو سميعيتو نمروايو يبلو كومو نيرون تزخون ككند بعد مزدفعان استفتحان ببعينتن قرازون دنقلن
ዝተመርዓው ነይሮም። ነቢና ሰለላሁ ዐለይሂ ወሰለም ኣብ ግዜ ንእስነቶም ጉብዝንኦም ኣብ ሓንቲ ሰበይቲ ምስ ከዲጃ ራዲየላሁ ዐንሃ ተወሲኖም ምጸንሑም። ድሕሪ 50 ዓመቶም ተወሰኽቲ ሰበይቲ ቃል ኪዳን ምእሳሮም ናይ ስምዒት መግለፂ ከምዚ ድዩ? ንምዃኑ ነቢይ መሐመድ ሰለላሁ ዐለይሂ ወሰለም ብናይ ደቂ ኣንስትዮ መልክዕን ፆታውን ድላይ እንተዝህልዎም ነይሩ እቶም ተኸተል ኣስሓባ ምሩፃት ጎርዞ ንነቢይ መሐመድ ሰለላሁ ዐለይሂ ወሰለም ክበዕኦም ዝኽእላ መሪፆም ምሃብዎም ነይሮም። እተን ደቂ ኣንስትዮ ኸማን ብዓብዪ ሓጎስ ምተቐበልኦ ነይረን። ነቢና መሐመድ ሰለላሁ ዐለይሂ ወሰለም ምምርዓወን ብመሰረት መጽሓፍ ቅዱስ ንጉስ ሰሎሙን 700 ኣንስቲ 300 ውሽማ ርቦኦም 18 ኣንስቲ ሱሳ ውሽማ ኣብዮም 14 ኣንስቲ ነቢ ያዕቆብ 4 ኣንስቲ ነቢ ኣብርሃም 3 ኣንስቲ ንጉስ ዳዊት ብዙሓት ኣንስቲ ከም ዝነበሮም መጽሓፍ ቅዱስ ይጠቅስ። እቲ ናይ ነቢ መሐመድ ሰለላሁ ዐለይሂ ወሰለም በጻብዕቲ ዝቁፀራ ምምርዓው ግን ፍጹም ኣይቅበልዎን። ነቢ መሐመድ ሰለላሁ ዐለይሂ ወሰለም ምስቶም ካልኦት ህዝቢ ንናይ ፖለቲካ ስምምዕ ንምግባር መርዓ ገይሮም። እቶም ጸላእቲ እስልምና ኣተዓባብያ ዝበደሎም ብጽልኢ እስልምና ዝዓበዩ ኣብ ክንዲ ናይ ሓቂ ክፈልጡ ዝህቁኑ ሓቅነት ዘይብሉ ንነቢ መሐመድ ሰለላሁ ዐለይሂ ወሰለም ክጻረፉን ከኽፉኡን ጊዜኦም ይሕልፉ። ብዓብዩ መን እዩ ኣምላኽ ዝብል እኳ ክፈልጡ ዘይከኣሉ ኩሉ ወዲ ኣዳም ከንብብ ነቲ ሓቂ ክፈልጦን ናብ ገነት ዝእትዎም መንገዲ ብርሃን ዝኾነ እስልምና ክቕበል ከዘኻኽር ይፈቱ። ነቢ መሐመድ ሰለላሁ ዐለይሂ ወሰለም ካብ ሓንቲ ንላዕሊ ቃል ኪዳን ምእሳሮም ምኽንያታት ብዝሕ ዝበለ እኮ እንተኾነ ብኣርባዕተ ዋና ዋና ክፋላታት ክንምድቦም ንኽእል ኢና። ቀዳማይ ንትምህርቲ ስርጭት ምትሕልላፍ፣ ካልኣይ ጎዳኢ ባህልታት ንምውጋድ፣ ሳልሳይ ማሕበራዊ ውሕስና፣ ራብዓይ ንፖለቲካዊ ዕርቂ ዝኣመሰሉ መማህራን ንምድላው እዩ ነይሩ። ብናይ እስላም እምነት ደቂ ኣንስትዮ ክፋል ናይ ሕብረተሰብና እየን። ነወዳት ዝወፁ ሕግታት ግዴታን ብፍትሓዊ ማዕረ ደረጃን ደቂ ኣንስትዮ ከማን ይምልከተን እዩ። ብዙሓት ደቂ ኣንስትዮ ናይ ብሕታዊ ጉዳየን ንምሕታት ይሓፍራ። ንኣብነት ከም ወርሓዊ ጽግያት፣ ደም ናይ ሕርሲ፣ ፆታዊ ርክብን ካልኦትን ዝኣመሰሉ ነፃ ኮይነን ንኸሓታ እዩ። ብዙሓት ኣንስቲ ነቢና መሐመድ ሰለላሁ ዐለይሂ ወሰለም ብሕልፊ ድማ ውልቀ ሰብኣዊ ጉዳያት ንምሕታት ይሓፍራ ነይረን። ንኣብነት ዝኣክል ብዛዕባ ወርሓዊ ጽግያት፣ ናይ ውላድ ደም፣ ኣብ ፆታዊ ርክብን ወዘተን ዙርያ ንዝለዓሉ ጉዳያት ድሕሪ ፆታዊ ርክብ ዝግበር ኣተሓጻጽባ ከምኡ ድማ ብዛዕባ ሓዳር፣ መርዓ፣ ህይወት ነፃ ኮይነን ክሓታ ይሓፍራ ነይረን። ተኸተልቲ ነቢ መሐመድ ሰለላሁ ዐለይሂ ወሰለም ከም ዝብልዎ ኣዝዩ ትሑትን ሓፋርን ከም ዝነበረ ደቂ ኣንስትዮ ዝሓተኦ ሕቶታት ክርድአን ብዝኽእል መንገዲ ይምልሱለን ነይሮም። ቤተሰባዊ ዝኾነ ሕቶታት ከይተረድአን ምዝሓልፍ ድማ ነቢ መሐመድ ሰለላሁ ዐለይሂ ወሰለም ኣንስቶም ራዲየላሁ ዐንሆም ግልፂ ብዝኾነ መንገዲ ወሲደን ንኽገልጻለን ቀዳምነት እየን ድስርዓ ነይረን። ነቢ መሐመድ ሰለላሁ ዐለይሂ ወሰለም ግን ከም ዓኢሻ ግልፂ ኮይኖም ንደቂ ኣንስትዮ ክገልጹለን ይሓፍሩ ነይሮም። ናይ ነቢ መሐመድ ሰለላሁ ዐለይሂ ወሰለም ኣንስቲ ብፍላይ ንደቂ ኣንስትዮ እስላም መምሃራንን መምርሒ ዝመሓላለፍን እየን ነይረን። ብዙሓት ደቂ ኣንስትዮ ናይ ኣላህ ሃይማኖት ካብአን ከም ተመሃራ ይገልጻ። ናይ ነቢ መሐመድ ሰለላሁ ዐለይሂ ወሰለም
ግላዊ ህይወቶም ካብቲ ሕብረተሰብ ፍልይ ኢሎም ኣብ ዝጸንሕሉ ግዜ ዝዛረብዎን ዝሰርሕዎን ናብ ህዝቢ ሙስሊም ብምትሕልላፍ ዝተፃወተኦ ዓብዪ ተራ ቀሊል ኣይኮነን። እሙ ሰላማ ዝተባሃለት ሰበይቲ ናብ ነቢ ብምቕራብ ከምዚ ክትብል ሓተተት። ኣንቱም ናይ ኣላህ ልኡኽ ሓቂ ካብ ምግላፅ ንኽንሓፍር ኣይኣዘዘናን። ብምዃኑ ድማ ከም ዝስዕብ ሕቶ ክቐርብ እየ። ሓንቲ ሰበይቲ ብሕልሚ ፆታዊ ርክብ እንተደኣ ጌራ ነፍሳ ክትሕፀብ ኣለዋ ዶ? ነቢ መሓመድ ድማ ፈሳሲ ነገር እንተደኣ ሪኣ ክትሕፀብ ኣለዋ ኢሎም እሙ ሰላማ ኣንቱም ናይ ኣላህ ልኡኽ ሰበይቲ ዶ ዘርኢ ይፈሳ እዩ ኢላቶም። ነቢ ድማ ሰበይቲ ዘርኢ እንተዘይህልዋ ነይሩ ከመይ ኢላ ደኣ ንዓኣ ዝመስል ትወልድ ኔራ ብምባል ሕቶኣ ብሕቶ መሊሶምላ። ኢማሙ ኣሕመድ ገሊፅዎ እዚ መልሲ ንሓታቲ ክንደየናይ ዝኣክል ኣደናጋሪ ከም ዝኾነ ምግንዛብ ይከኣል እዩ። ነቢ ክብሉ ዝደለዩ ዕሸል ቆልዓ ዝፍጠር ካብቲ ናይ ሰብኣይ ሰበይቲ ዘርኢ ርክብ ብምዃኑ እቲ ህፃን ናይ ኣዲኡ ናይ ምምሳል ነገር ይረኣይ እዩ። ናይዚ ጭብጢ ሓቅነት ኣመልኪቱ ኣላህ ስብሓነላሁ ወተዓላ ኣብ ቁርኣን ከምዚ ይብል፣ ንሕና ንሰብ ቅልቅል ካብ ዝኾነ ፍትወት ጥብታ ፈጢርናዮ ሰማዕን ረኣይን ድማ ጌርናዮ። ኢብን ከሲር ብምባል ዝፍለጥ ዓብዪ ናይ ቁርኣን ተንታኒ ኢምሻጅን ዝብል ኣብዛ ዓንቀጽ ዝተጠቐሰ ቃል ዝተወሃሃደ ማለት እዩ። ክብሉ ዓብዱላህ ኢብን ዓባስ ዝተባሃለ ናይ ነቢ ቀረባ ኣገልጋሊ ድማ ኢምሻጅን ዝብል ናይ ወዲ ዘርኢ ስፐርም ንናይ ሰበይቲ ዘርኢ ኤግ ኣብ ሓደ ክራኸብ ከሎ ዝርከብ ምዃኑ ገሊፆም እዮም። ከምዚኦም ዝመሳሰሉ ቤተሰባዊ ሕቶታት ናይ ኣስተምህሮ ሓላፍነት ዝወስድኦ መጀመርያ ናይ ነቢ መሓመድ ሰለላሁ ዐለይሂ ወሰለም ኣንስቲ ረዲየላሁ ዐንሀን እየን ነይረን። ኣንስቲ ንነቢ መሓመድ ሰለላሁ ዐለይሂ ወሰለም በቲ ዝተዋሃበን ትምህርቲ ነቲ ዝነበረ ጎዳኢ ባህሊ ብምድምሳስ ኣብ ክንድኡ እስላማዊ ዝኾነ ደንበ ስርዓት ሸሪዓ ንምስራት ዓብዪ ኣስተውፅኦ ኣበርኪተን። ነቢ መሓመድ ሰለላሁ ዐለይሂ ወሰለም ዘይነብ ዝተመርዓውዋ ንዝለዓለ ዕላማ ብናቶም ድላይ ዘይኮነስ ብናይ ኣላህ ትእዛዝ እዩ። ኣላህ ንዘይነብ ክምርዓው ዝገደዶም ምኽንያት ዘይነብ ካብ ሰብኣያ ዜድ ምስ ተፈትሐት ኣብ መንጎኦም ዘይነበረ ምርድዳእ ኣብ ኣመንቲ እስልምና ዝኾነ ማሕበራዊ ሽግራት ንኸይፍጠር ምዃኑ ተገሊጹ። ናይ ሰብ ዘለዎ ፍልጠት ነቲ ናይ ኣላህ ፍልጠትን ጥበብን ክበፅሖ ኣይክእልን እዩ። ቅዱስ ቁርኣን ከምዚ ይብለና፣ ካብ ፍልጠት ሒደት እምበር ኣይተዋሃብኩምን በሎም። ሱረቱል ኢስራእ 17:85። ማሕበራዊ ውሕስና ምምሕያሽን ምዕባለን ክብሉ ነቢ መሓመድ ሰለላሁ ዐለይሂ ወሰለም ነይቶም ቀንዲ ዕርኽቶም ኣብ እስልምና ዝለዓለ ኣስተውፅኦ ዝገበሩ ከሊፋ ኣቡበከርን ዑመርን ረዲየላሁ ዐንሆም ተሰማዕነትን መራሕቲ ብሄራት ኣብ ቁረሽ ዝነበሮም ደቆም ዓኢሻ ኣቡበከርን ሓፍሳ ዑመር ምስ ተመርዓዉ ምስቶም ናቶም ቀቢላት ምትእስሳር ብምግባሮም ልቦም ንነቢ መሓመድ ሰለላሁ ዐለይሂ ወሰለም ክሁብን ኣብ ሓደ ዕላማ ንኽስለፍን መንነት ነቢ ክርድኡን ኣኽኢልዎም። ብኻልእ ወገን ነቢ መሓመድ ሰለላሁ ዐለይሂ ወሰለም ንዑስማንን ንዓልን ረዲየላሁ ዐንሆም ዝነበሮም ሓድነትን ክብርን ንምግላፅ ደቆም ኣመሪዖም ንዑስማን ረቕያን እሙ ኩልሱምን
ረዲየላሁ ዐንሃን ንዓለ ድማ ፋጥማ ረዲየላሁ ዐንሃ እንሆ እስላም ኣብዚ ዘለናዮ ግዜ ብብሄርን ዓሌታውነትን ኣይምንብርከኽን ብምባል ቅዱስ ቁርኣንን እስልምናን ኣብ ዝለዓለ ደረጃ ክበፅሕ ዓብዪ ኣስተውፅኦ ዝገበሩ ኣቡበከር፣ ዑመር፣ ዑስማንን ዓልን ቀንዲ ተጠቐስቲ እዮም። በዚ ምኽንያት ነቢ መሐመድ ሰለላሁ ዐለይሂ ወሰለም ንዓኢሻን ሓፍሳን ዝተመርዓው። እቲ ዝነበረ መርዓ ንስጋዊ ስምዒት ዘይኮነ ከምዚ ውሑዳት ቅንጭል ኣቢለ ጠቒስዮ ዘለኹ እስላማዊ ማሕበራዊ ዕላማ ንምብፃሕ እዩ ነይሩ። ጀዋርያ ቢንቲ ሓርስ መራሒት ናይ ብሄረ በኒ ሙስጠሊቕ ምስ ቤተሰበን ተኸተልታን ኣብ ውግእ ተማሪኻ ነፃ ትወፀሉ ኩነታት ንምዝርራብ ናብ ነቢ መሐመድ ሰለላሁ ዐለይሂ ወሰለም መፂኣ ገንዘብ ከፊለ ነፃ ንኽትከውን ሓተተት። ነቢና መሐመድ ሰለላሁ ዐለይሂ ወሰለም ባዕሎም ንኽኸፍሉላን በዓልቲ ሓዳሮም ክትከውን ከም ዝደልዩ ምስ ገለጹላ ብሓጎስ ተቐቢላቶ። እቶም ናይ ሙስሊም ሰራዊት ቤተሰብ ናይ ነቢ በዓልቲ ቤት ምርኮኛ ክኾኑ የብሎምን ብምባል ኣብ ቁፅፅሮም ዝነበሩ ነፃ ኢሎሞም። ናይ ብሄረ በኒ ሙስጠሊቕ ብጣዕሚ ተሓጒሶም ነቲ ነፃ ዘውፅኦም ነቢ መሐመድ ሰለላሁ ዐለይሂ ወሰለም ንኽኽተሉ ቃል ኣትዮም ምስልምና ተቐቢሎም። ሶፊያ ቢንቲ ሁየያ ኢብኒ ኣኽጣብ ረዲየላሁ ዐንሃ ኣብ ኸይበር ጦርነት ሰብኣያ ተቐቲሉ ንሳ ተማሪኻ ሽማግለታት ናይ በኑ ቁሬዛ እታ ሰበይቲ መሪሕኦምን ዝነበረ ኣብ ትሕቲ ነቢ መሐመድ ሰለላሁ ዐለይሂ ወሰለም ቁፅፅር ክትኣቱ ጉዳይ ባዕላ ክውስነላ ሓቲተቶም። ናይ ኣላህ መልእኽተኛ ክልተ ምርጫ ሂቦም። ነፃ ምስ ገበርዋ በዓልቲ ቤቶም ክትከውን ወይ ድማ ወላ ሓንቲ ካሕሳ ከይከፈለት ብነፃ ናብ ቤተሰባ ክትሕወስ። ንሳ ነፃ ኮይና ናይ ነቢ መሐመድ ሰለላሁ ዐለይሂ ወሰለም በዓልቲ ቤቶም ክትከውን መሪፃ ብዘይ ሓደ ውልውል እስልምና ተቐቢላ ንሳ ብምስላማ ብዙሓት ክምስልሙ በቂዖም። ረምላ ረዲየላሁ ዐንሃ ቢንቲ ኣቡ ሱፍያን ኡሙ ሃቢባ ንሳ ካብቶም ኣብ መካ ቀዳሞት እስልምና ዝተቐበሉ እያ። ብምስላማ ምኽንያት ብዙሕ ስቃያትን መከራን ምስ ኣጋጠማ ምስ ሰብኣያ ናብ ምድሪ ሓበሻ ተሰዲዳ ኣብ ስደት ከላ በዓል ቤታ ሞይቱ። ኣብኣ ካብቶም ቀንዲ ተሰማዕነት ዝነበሮ መራሕቲ መካ ኣብ እስላም ግፍዒ ዝነበሩ እዩ ነይሩ። ረምላ ረዲየላሁ ዐንሃ ንመካ እንድሕር ተመሊሳ ናብ ጣዖት ኣምልኾ ክመልስዋ ስለ ዝኽእሉ ናብ መዲና ተመሊሳ ነቢ መሐመድ ሰለላሁ ዐለይሂ ወሰለም ንኣቦኣ ንኽምርዓውዋ ከም ዝደልዩ ሓቲቶሞም። ኣቡ ሱፍያን ብሓጎስ ተቐቢልዎ። ኣቦኣ እንድሕሪ ብዙሕ ግዜ ንሱን ሰዓብቱም ልቦም ናብ ነቢ ክምለሱን እስልምና ንኽቕበሉን በቂዖም። እቲ ዝነበረ መርዓ ንስጋዊ ስምዒት ዘይኮነ ከምዚ ውሑዳት ቁንጭል ኣቢለ ጠቒስዮ ዘለኹ እስላማዊ ማሕበራዊ ዕላማ ንምብፃሕ እዩ ነይሩ። ምእንቲ ኩልና ሓሰናት ክንረክብ ሼር ኣብ ምባል ኣይንሕመቕ። ጀዛኩምላህ ኸይረን።